زرزر زينا بايتو زوا ماكل عبيتنا واقات صنعتنا بتحت زبل تيمات مال عسران حد لكاتيت مبل 10 سلسة سرو عقيبو او الدراش من محدار زوا ماكل لاكانيعوم ابو مبر بايتو اتو ابراهيم سمر بزسمعو قال بايتو ام مبل 10 تخلت سرو عقيبو نزحلفهم وسانيتاتن لبواتاتن ام كتتالن قدات حزبي بقبراو سرح المفتاح اب حيال صعري كم تصنح بمحبر سالاو في تساتفو حزب ادمع سرحات كم تعم ابريهم صقام بالصقنان هاجر بقعت عقم سب سلاز مركوسن بو سلاز لكعن ናይ ቀዳምነታት ቀዳምነት ተዋሂቦ ይስራሐሉ ምህላው ዝሐበረ አቶ አብርሃም አገልግሎት መጓዓዝያ ብኩሉ ገጠራት ብጻሕ ዝግበር ዘሎ ጻዕሪ ክድፋአሉ ኣብ ምጽራግ ናይ ሓመድ ጽርግያን ምክትታል ድሕነትን ብዝለዓለ ክስራሕ ምዕቃማይን ሓመድን ከም መሰረት ምውሕስነት መግቢ ብዝያዳ ክድፋአሉ ተላቢዮም ሽማግለታት ባይቶ ኣብ ዘቅርብዎ ጸብጻባት ኣብ ምርጋጽ ውሕስነት ኣሕምልትን ፍረታትን ሓረስቶት ዝምስገን ጥፍታት ኳ የካይዱን ተለው ዞባ ማእከል ገና ርእሱ ከም ዘይከኣለ ኣብ ቀረብ ማይ ገጠራት ግና ዝምስገን ስራሓት ከም ተዓመብ ምሕባር ህዝቢ ግብሪ ኣብ ምኽፋል ዘጋጥሞ ዘሎ ኮለልን ዘይምኽኒ ምምልላስን መሰረታዊ ፍታሕ ክናድየሉ ጸዊዐን አባላት ባይተው ዘገረበ ጉዳያት በሰፊሑ ድሕር ምዝታይ ኣብ ማዕቃብ ቅርስታት ከምኡን ባህላውን ታሪኻውን ውርሻት ተራ ሕብረተሰብ ከዓዝዝ ንጥፈታት ስፖርት ምዕባል ምሕያሽ ሜዳታት ክቀላጠፍ ዕዳጋታትን ዋጋታትን ምቁጻር ክግበረሉ ምሕደራ ማይን ምውርጻጽ ተጀሚሩ ዘሎ ስራሕ ብዝሓየለ ክቅጽል ገመናትን በደላትን ምክታእ ምስ ፖሊስን ህዝባዊ ሰራዊትን ዘሎ ውህደት ክሕይልን ዝብሉን ካልኦትን ርእይቶታት ኣቕሪቦም አመዛዝምን ናይታ አኺባ ማሕዳር ዘዋ ማእከል አቶ ካሕሳይ ገብሪ ህይወት ኣብ ዘስምዖ ቃል ባይቶ ከም ድልድል ኣብ መንጎ ህዝብን መንግስትን ንጠለባት ምስኩንነት ብምዝማት ተግባር መደባት ክከታተል ኣገዳሲ ምዃኑ ዝቐርቡ ጉዳያት ድማ ከከም ቀዳምነቶም ይፍትሑ ምህላዎም ጠቂሱ ማእቶታውን ጥፈታት ንምድንፋዕ ኣብ ምሕያል ውዳበ ብሰፊሑ ክስራሕ ኣዘኻኺሮ باستفادة كوابيتات زواجاش باركاس سلاسل زلو بروجكتات تحت أرضي بصفتن بقعتن كتكبر منتي مياو بقعتن عامن كإلاتات مبرخ لعل تعريك كايد مخانو من محدار زواجاش باركا وانا دايركتور كبلي هنس أو لمعات آتو مسيو مسقلنا حبيرهم مسابت زوبات وافيرهم زركبو سب ميا هنس آن تحت أرض أو سراحتن نبزا كايد ركب آتو مسي እቶም ሙያውያን ኣብ ምክትታልን መስራሕን ፕሮጀክትታት ኣባይቲ ትካላት ማሕበራዊ ኣገልግሎት ፕሮጀክትታት ቀረብ ማይ ቅየሳ ከተማታትን ሓውሲ ከተማታትን ሽንሸና መሬትን ካልእን ዘካይድዎ ዘለው ስራሓት ኣብ መስራሕ ሃገራዊ ህንጸትን ምምሕያሽ መነባብሮ ህዝብን ልዑል ተራ ስለ ዘለዎ ንዝለዓለ ብቕዓትን ጽፈት ስራሕን መምስ ሞያኦም ዝኸይድ ስልጠናታት ክውደብ ከም ዘሎ ገሊጾም አቶ ሙሲያ ስዒቡ ዝሓየለን ዝጸፈፈን ስራሓት ንምስልሳል ምስ ቅርጽን ስፍሓትን ዘዋጋሽ ባርካስ ሳኔ ውሽጣዊ ኣወዳድባ ንምክያድ ይስራሓሉ ከም ዘሎ ብምጥቃስ እቶም ሞያውያን ብቕዓቶም ንምድንፋዕ ሓድሕዳዊ ተመክሮ እናተለዋወጡ ክሰርሑ ኣዘኻኺሮም እቶም ሞያውያን ብወገኖም በብግዚኡ ዘካይድዎ ስራሓት ንምግምጋምን ሕድሕዳዊ ተመክሮ ንምቕሳምን ስሩዕ ርክባት ክካየድ ህንፃዊ ስራሓት ብግቡእ ንምክትታልን ቁፅፅር ንምክያድን ስሉጥ ቀረብ መጓዓዝያ ክማላእ ኣብ ዞባ ጋሽባርካ ስርዓተ ቀረብ ማይ ተዘርጊሕለን ከብቃዕ ዛጊት ኣገልግሎት ማይ ዘይረኸባ ዓድታት ኣቓልቦ ክግበረለን ከምኡን ንኣባላት ምትብባዕ ክግበር ዝብሉን ካልኦትን ሓሳባት ኣቕሪቦም ዋና ዳይሬክተር ክፍለ ህንፃዊ ልምዓት ዞባ ጋሽባርካ አቶ ሙሴ ምስግና ኣብ መወዳእታ ኣብቲ ዞባ ኣብ መስርሕ ተግባር ዝርከቡን ኣብ ዓመት 2014 ዝበጋገሱን ብዙሓት ህንፃዊ ፕሮጀክትታት ስለ ዘለው ነቶም ፕሮጀክትታት በኣድማዕነትን ስሉጥነትን ንምስልሳል ሞያውያን ብተወፋይነት ክነጥፉ ኣዘኻኺሮም ኣብ ከተማ አስመራ ከባቢ ሰንበል ዝተደኮነት ካል ጽርበት ሓጺንን ዕንጸይትን ሰንበል ሓደስቲ መሳርሒታት ምትእታው ፍርያቱ ብዓይነትን ብዝሕን ምዕባይ ይሰርሕ ከም ዘሎ ኣካያዲ ስራሕቲ ትካል አቶ ገብረዝጋብሔር ኣስመላሽ ገሊጾም ምስ ኤሪና ብዝገበሮ ቃለ መሕትት አቶ ገብረዝጋብሔር ኮምፒውተራይዝ ዝኾነ ሓደስቲ ማሽናት ተኣታትን ኣባላት ምስ ተሓድሽ መሳርሒታት ንምልላይ ቀጻሊ ስልጠናታት ይወሃብ ከም ዘሎ ብምጥቃስ ኣብ ምምላእ ጠለባት ናውቲ ኣባይቲ ኣባይቲ ጽሕፈታት ከምኡውን ኩባንያታት ህንፃን ንብሕታውያንን መንግስታውያንን ትካላት ዘገልግል ዓበይቲ ሃንገራትን ካልእን ንምምላእ ይጽዕር ከም ዘሎ ኣብሪሆም እቲ ትካል ን2500 ዜጋታት ናይ ስራሕ ዕድል ከፊቱ ምህላው ዝሓበረ አቶ ገብረዝጋብሔር ብዘይካተና ውሽጢ ትካል ዝርከበ 15 ጨናፍር ኣብ መላ ሃገር ሰፊሕ ዝርግሐ ከም ዘለዎ ብምግላጽ ብሉጽን ተወዳዳርን ፍርያት ብምቕራብ ኣበርክትኡ ኣብ ሃገራዊ ፍረ ህንጸት ንምዕዛዝ ይስራሓሉ ከም ዘሎ ኣፍሊጦም ትካል ጽርበት ሓጺን ዕንጸይትን ሰንበል ኣብ ምውርራስ ተመክሮን ሞያን ኣድሂቡውን ከም ዝነጥፍ ዝገለጸ ሓላፍ ጨንፈር ጽርበት ዕንጸይቲ አቶ ፍሳሐ በርሀ ኣብቲ ትካል ዝርከቡ መንእስያት ተፈጢሩሎም ንዘሎ ዕድል ብዝግባእ ክጥቀምሉ ተላቢዮም አቶ ተስፋጽዮን ጅናይ በግድኡ ተካሎም በዘይካትን ህንጻው ስራሓት ዘገልግል ንብረትን አቁሑ ገዛን ዱልዱላትን ተወዳደርትን ብሽክሌታታቱን ከም ዘፍሪ ጠቂሱ ምስ ዘሎ ሙዕቡል ቴክኖሎጂን ተወፋይነት አባላትን ኪነዚን ምብጻሕ ዕላማ ከም ዘለዎም አስሚረሎም
መንእስያት ሚሊዮን የማነን ትርሓስ እያሱን ድማ ኣብቲ ትካል ኣጥሬሞ ዘለዉ ሞያን ብቕዓትን ንቐጻሊ ጉዕዞ ህይወቶም ዓቢ ብልጫ ከም ዝኾኖም ብምሕባር እቲ ትካል ሞያዊ ብቕዓት መንእስያት ንብራኽ ንዝገብሮ ዘሎ ጻዕሪ ሞጊሶም ኣብ ንኡዘባ ደቀ ምሓረ ዓድታት ቀይሕ ኮር ማይ ዕዳጋን ጎደይትን ክራማት ቅድሚ ምእታው ኣብ ምድልዳል መሬት ሕርሻ ምስራሕ ዛላታትን ምጽጋን ጽርግያን ዘተኮረ ማእቶታውን ንጥፈታት ይካየዳሎም እቲ ብህዝብን አባላት ህዝባዊ ሰራዊትን ኣብ ሶሙን ክልተ ግዜ ብምውፋር ዝካየድ ዘሎ ማእቶት ጥብ ዝበለት ማይ ንምዕቃብን መሬት ካብ ፍግረ መሬት ንምክልኻልን ዝዓለመ ምዃኑ ነበርቲ ገሊጾም ካብ ነበርቲ ቀይሕ ኮር አቶ ተስፋይ ባርያ ጋብርን አቶ መሐመድ ሳልሕ ጨባዕን ነበርተን ዓድታት እቲ ወፈራ ንረብሕኦም ምዃኑ ተረዲኦም ይነጥፉ ብምህላዎም እቲ ስራሕ ብልዑል ተወፋይነት ይዕመም ከም ዘሎ ብምጥቃስ ቅድሚ ሕጂ ኣብ ዓላ ዝተደላደለን ዝተመድመደን መሬት ዝምስገን እቶት ስለ ዝተረኽቦ ብሰፊሑ ክድፋኣሉ ድርኺት ከም ዝፈጠረሎም ሓቢሮም ወይዘሮ ለተኺዳን ገብሩን ወይዘሮ ፋጥማ ዕስማንን ብወገነን ሰላስተ ጠርየ ንቕሓትን ልዑል ተሳትፎን ኣብ ውሕዳት መዓልታት ልዕሊ 8 ሄክታር ከም ዘደላደላን ሓያሎ ኸትርታትን ዛላታትን ከም ዝሰርሑን ኣብየን መሬት እንተረጊኡን ጥብ ዝበለት ማይ እንተ ተዓቂባን ሕርሻዊ እቶቶም ከም ዝኽዕብት ኣሚኖም ይሰርሑ ከም ዘለው ዝሓበሩቶም ነበርቲ ዛጊት ዝምስገን ንጥፈታት ኣሰላሲሎም ከም ዘለው ኣረድዮም ካብ ኣባላት ህዝባዊ ሰራዊት አቶ ዓብደልዓዚዝ በያን ብወገኑ ምስ ህዝቢ ተሓባቢሮም ምስርሖም ባህታ ከም ዝፈጥረሎም ብምግላጽ ክሳብ ምእታው ክራማት ክቕጽልዎ ምዃኖም ኣረጋጊጾም ጨንፈር ሚኒስትር ዕዮን ሰብኣዊ ድሕነትን ንኡዞባ መንደፈራ ን4 ስድራ ስዋኣትን ጽጉማትን ደቂ ኣንስትዮን 7 ዋርሕ ብማዕለማ ኣሰልጢኖም ብ18 ለካቲት ኣብ ዝተኻየደ ስነ ስርዓት ምምራቕ ሓላፊት ጨንፈር ወይዘሮ ጽገ ባርያ ጋብር ኣብ ዝስማዓቶ ቃል ዕላማት ስልጠና ሞያ ብምቕሳም መነባብሮአን ዘመሓይሻሉ ኩነታት ምፍጣር ከም ዝኾነ ብምጥቃስ ነተን ሰልጠንትን ምትባዕ ብጠቕላላ 336,000 ናቕፋ ወጻኢ ከም ተገብረ ሓቢራ ወይዘሮ ጽገ ኣስዒባ ተን ሰልጠና ደቂ ኣንስትዮ ኣብ ምብጋስ ከይጽገማ ምእንቲ ብ800,000 ናቕፋ ናይ መዕላማ መሳርሕን ፈትልን ብመልክዕ ልቓሕ ከም እተዋህበን ብምሕባር ሰልጠንትን ዝወሰድኦ ሞያዊ ፍልጠት ብተገዳስነት ክጥቀማሉን ብስራሕ ከማዕብልኦን ተላብያ ዋና ዳይሬክተር ክፍል ማሕበራዊ አገልግሎት ዞባ ደቡብ አቶ ፍራንኮ ኩባባ በወገኑ መንግስቲ መነባብሮ ዜጋታት ምምሕያሽ ነፍሶም ንኽእሉ ገዚፍ ወጻኢታት ምግባር ዝተፈላለየ ስልጠናታት ክህብ ከም ጸንሐን ዘሎን ብምጥቃስ ተመረቕትን ዝተዋሃበን ስልጠና ኣብ ህይወተን መሰረታዊ ለውጢ ከም ዘምጽልን ኣሚነን ኣበርቲዐን ክሰርሓ ዘኻኺሮ ኣማሓዳር ንኡዞባ መንደፈራ አቶ ብርሃም ሓጎስ ድማ ተመረቕቲ ቀሲመንኦ ዘለዋ ሞያ ማዕለማን ዕቤተን ዝሕግዝ ምዃኑ ተረዲአን ብዕቱብ ክሰርሓሉ ብምዝኽኻር ምምሕዳር ንኡዞባ መንደፈራ ኣብ ዘካይድኦ ስራሕ ዘድሊ ምትሕባር ከም ዝገብረለና ነጺሮም ወኪል ተመረቕቲ በወገና ዝቐሰምኦ ሞያ ማዕለማ ኣብ ህይወተን ዘለዎ ኣበርክቶ ዓቢ ምዃኑ ብምጥቃስ ጨንፈር ሚኒስትር ዕዮን ሰብኣዊ ድሕነትን ኣብ ንኡዞባ መንደፈራ ወናኒ ትካል ሳንሻይን ከምኡውን መምህራንን ካልኦት መሻርክትን ዝገበሩለን ምክትታልን ምትብባዕን ብምምስጋን ንዝቐሰምኦ ሞያ ብምዕባል መነባብሮአን ከም መሓይሻ በርቲዐን ክሰርሓ ምዃነን ኣረጋጊጻ